ዕዙዝ ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ሎም ረቡዕ 13 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ሃገራዊት ጋንታ ቅድድም ብሽክሌታ ኤርትራ ኣብ ግጥማት መላእ ኣፍሪቃ ትማሊ ድሙቕ ዓወት ኣመዝጊባ። ኣብ ንኡስ ዞባ ጎልጅ ስፖርታውን ባህላውን ቅነ ተምሃሮ ተኻይዱ። ኣብ ከተማ ከረን ብሉጻት ተምሃሮን ኣብነታውያን መምህራንን ተሸሊሞም። ኣብ ኣሜሪካ ኣብ ዝሓለፈ ወርሒ ለካቲት ናህሪ ዋጋ ሃለኽቲ ብ3.2 ሚእታዊት ከም ዝወሰኸ ተሓቢሩ። ኣብ ወሽመጥ ቃዛ ብእስራኤል ዝካየድ ዘሎ ደብዳብ ብቡራኬ ኣሜሪካ ዝካየድ ዘሎ ኲናት ምዃኑ ተገሊጹ። ሰራሕተኛታት ኣገልግሎት መጓዓዝያ ባቡር ምድሪ ጀርመን ንሻድሻይ ግዜ ስራሕ ናይ ምቁራጽ ኣድማ ኣካይዶም። ዝርዝር ዜና። ካብ 8 ክሳብ 23 መጋቢት ኣብ ጋና ኣብ ዝቃናዕ ዘሎ ግጥማት መላእ ኣፍሪቃ ትሳተፍ ዘላ ሃገራዊት ጋንታ ቅድድም ብሽክሌታ ኤርትራ ኣብ ውድድር ክራይተሪዩም ብድምር ሓሙሽተ መዳልያታት ብምዕታር ደሚቓ። ልኡኻት ሚኒስትሪ ዜና ኤፍሬም መኮንንን ዮሃንስ መብራህቱን ዝለኣኽዎ ጸብጻብ ተስፋልደት መብራህቱ ከቕርቦ እዩ። Billy James, before the year ends, we have to visit Eritrea. Do you agree with me or not? ኣብ መበል 13 ግጥማት መላእ ኣፍሪቃ ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ናይ ደቂ ተባዕትዮን ደቂ ኣንስትዮን ውድድር ክራይተሪየም ሰለስተ ወርቂ፣ ሓንቲ ብሩርን ሓንቲ ነሓስን ብድምር ሓሙሽተ መዳልያታት ብምዕታር ድሙቕ ዓወት ኣመዝጊባ። ኤርትራ ኣብዚ ውድድር ኣብ ናይ ደቂ ተባዕትዮ ክልተ ወርቅን ሓንቲ ብሩርን ክትወስድ ከላ፣ ኣብ ናይ ደቂ ኣንስትዮ ከኣ ሓንቲ ወርቅን ሓንቲ ነሓስን ብምውሳድ እያ ካብ መወዳድርታ ጸብለል ክትብል ክኢላ። ተቐዳደምቲ ደቂ ተባዕትዮ 84 ኪሎ ሜተር ንምሽፋን 30 ዙርያታት እዮም ኣካይዶም። ዕዉት ንምፍላይ ድማ ብድምር ኣርባዕተ ናይ ነጥቢ ቅጽበታዊ ውድድር ተሰሪዑሎም ነይሩ። ኣብ ቀዳመይቲ ቅጽበታዊት ውድድር ዳዊት የማነ ራብዓይ ተርታ ክሕዝ ከሎ፣ ኦሎምፒካዊ መርሃዊ ቅዱስ ከኣ ሓምሻይ ደረጃ ሒዙ። ድሕሪ እዛ ቅጽበታዊት ውድድር ምስ ዓባይ ጉጅለ ኮይኑ ክጓዓዝ ዘይመረጸ ናሆም ዘርኣይ ምስ ክልተ ደቡብ ኣፍሪቃውያን ብምህዳም ንኻልኣይቲ ቅጽበታዊት ውድድር ተዓዊትላ። ጸኒሑ ከኣ መርሃዊ ንዳዊት የማንን ካልኦት ክልተ ተቐዳደምትን ሒዙ ናብዛ ቀዳመይቲ ጉጅለ ተጸንበረ። ሃገራዊት ጋንታ ኤርትራ ሰለስተ ተቐዳደምቲ ምስ ቀዳመይቲ ጉጅለ ብምስዳዳ ነቲ ውድድር ባዕላ ክትቅልሶ እያ ተራእያ። ራብዐይቲ ቅጽበታዊት ውድድር ናይቲ ዕለት መርሃዊ ቅዱስ ክዕወተላ ከሎ፣ ዳዊት የማነ ከኣ ሳልሳይ ደረጃ ሒዙ። ጉጅለታት ኣብ ምፍጣር መሪሕ ተራ ክጻወት ዝወዓለ ናሆም ሕጂ እውን ካብዛ ጉጅለ ብምህዳም ንራብዐይቲ ቅጽበታዊት ውድድር ብዘይተቓጻጺ እዩ ተዓዊቱላ። ጸወታ ክዛዘም ሰለስተ ዙርያታት ምስ ተረፎ፣ መርሃዊ እውን መጥቃዕቲ ብምክያድ ንናሆም ተጸንበሮ። ደቡብ ኣፍሪቃውያን ተቐዳደምቲ ንኸርክብዎም ሓያል ጻዕሪ እኳ እንተካየዱ፣ ክሰልጦም ግን ኣይከኣለን። ናሆምን መርሃውን የእዳዎም ሓፍ ኣቢሎም ብተኸታታሊ ቀዳማይን ካልኣይን ኮይኖም ተዓዊቶም። ትስዕቦም ዝነበረት ጉጅለ ኣብ ዝገበረቶ ቅጽበታዊ ውድድር እውን ተስፉ ኤርትራዊ ተቐዳዳማይ ሚልክያስ ማእከለይ ቀዲሙ ናይ መወዳእታ ሕንጻጽ ብምርጋጽ ንዓወት ሃገራዊት ጋንታ ኤርትራ መሊሱ ድምቀት ወሲኹሉ። በዚ ኸኣ ናሆም ዘርኣይ ኣብ ሓሙሽተ ቅጽበታዊ ውድድር ብዝኣከቦ ነጥቢ ኣብ ናይ ዓበይትን ትሕቲ 23 ዓመትን ተሸላሚ ወርቂ መዳልያ ክኸውን ከሎ፣ መርሃዊ ቅዱስ ከኣ ብሩር መዳልያ ወሲዱ። ኣቐዲሙ 20 ዙርያ 56 ኪሎ ሜተር ንምሽፋን ኣብ ዝተኻየደ ተመሳሳሊ ናይ ደቂ ኣንስትዮ ውድድር፣ ኣብ ናይ ትሕቲ 23 ዓመት ኣድያም ዳዊት ተሸላሚት ወርቂ መዳልያ ክትከውን ከላ፣ ቅሳነት ወልደሚካኤል ከኣ ነሓስ መዳልያ ወሲዳ። ኣድያም ብሰንበት ኣብ ዝተኻየደ ናይ ጽርግያ ውድድር እውን ብሩር መዳልያ ከም ዝዓተረት ዝፍለጥ ኮይኑ፣ ሞናሊዛ ኣርኣያ ከኣ ተሸላሚት ነሓስ መዳልያ ኮይና ነይራ እያ። ሃገራዊት ጋንታ ኤርትራ ኣብዚ ናይ ሎሚ ውድድር ብዘርኣየቶ ብሉጽ ጸወታን ዘመዝገበቶ ድሙቕ ዓወትን ካብ ዝተፈላለዩ ወገናት ናእዳ ረኺባ ኣላ። ካብ ዝተፈላለያ ሃገራት ዝመጹ ኤርትራውያን ንዜጋታቶም ዘርኣይዎ ደገፍ ከኣ ፍሉይ ኣቓልቦ ክወሃቦ ክኢሉ ኣሎ። ቅድድም ብሽክለታ ግጥማት መላእ ኣፍሪቃ ሓሙስ 14 መጋቢት ብናይ ጋንታ ናይ ግዜ ውድድር ከም ዝቕጽል ልኡኻትና ካብ ኣክራ ሓቢሮም። ኣብ ንኡስ ዞባ ጎልጅ ካብ ኩለን ኣብያተ ትምህርቲ ዝተዋጽኡ ተምሃሮ ተሳትፎ ስፖርታውን ባህላውን ቅነ ካብ 1 ክሳብ 3 መጋቢት ተኻይዱ። ኣብቲ ቅነ ዝተሳተፉ ተምሃሮ ኣቐዲሙ ብደረጃ ኣብያተ ትምህርቲ ብዝተኻየዱ ውድድራት ዝተዓወቱ ምዃኖም ዝሓበረ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ሰሎሞን ወልዳይ፣ ንውሽጣዊ ዓቕምን ዝንባሌታቶምን ዘንጸባርቕ ተወዳዳሪ ትሕዝቶታት ከም ዘቕረቡ ገሊጹ። ሓላፊ ትምህርቲ ኣብቲ ንኡስ ዞባ መምህር ዓብደላ ማሕሙድ ብወገኑ፣ እቲ ትምህርታውን ጥበባውን ውድድራት እውን ዘጠቓለለ ቅነ፣ ኩሉ መዳያዊ ተመክሮ ዝተለዋወጥሉ መድረኽ ከም ዝነበረ ኣብሪሁ። ኣብ መወዳእታ ንዕዉታት ሽልማት ተዓዲሉ። ኣብ መደበር ጥዕና ትንሽኣይ መጠን ኣገልግሎት ቅድምን ድሕርን ሕርሲ ዝረኸባ ኣዴታት ልዕሊ 92 ሚእታዊት ከም ዝበጽሐ ሓላፊ እታ መደበር ነርስ ኣማኑኤል ተወልደ ገሊጹ። እታ መደበር ጥዕና ኣብ ክትትል ቅድምን ድሕርን ሕርሲ ዓቢ ኣተኩሮ ገይራ ከም ትሰርሕ ዝሓበረ ነርስ ኣማኑኤል፣ ሸፈነ ክታበት 100 ሚእታዊት ከም ዝበጽሐን ቅድሚ መርዓ ዝግበር ወለንታዊ ምርመራ ደም ዕቤት ከም ዘመዝገበን ኣረዲኡ። ኣብ ዝሓለፈ ዓመት ወሰኽ ኣርእዩ ዝነበረ መልከፍቲ ሕማም ዓሶ ንምቁጽጻር ኣብ ከባብያዊ ጽሬትን ተጠቃምነት ናምስያን ዝተወስደ ዕቱብ ስጉምታት ሎሚ ዓመት እናጎደለ ከም ዝመጸ ብምጥቃስ፣ ህዝቢ ምትሕብባሩ ከሐይል ኣተሓሳሲቡ። ተሓጋጋዚ ነርስ ኣስመላሽ ወልደኣብ ብወገኑ፣ ኣብ ርእሲቲ ኣብታ መደበር ዝወሃብ ኣገልግሎታት ሕክምና ተመሓላለፍትን ዘይተመሓላለፍትን ሕማማት፣ ስሩዕ ክታበት ህጻናት፣ ምክትታል ቅድምን ድሕርን ሕርሲ፣ ከምኡውን ኣገልግሎት ፋርማሲ ናብ ቀረባን ርሑቕን ከባቢታት እናተንቀሳቐስካ ዝወሃብ ኣገልግሎት እውን ኣብ ጥዕና ህዝቢ ዓቢ ኣስተዋጽኦ ከም ዘለዎ ኣረዲኡ። መደበር ጥዕና ትንሽኣይ ኣብ ክልተ ምምሕዳራት ከባቢ ንዝጥርነፋ ሸውዓተ ዓድታት ኣገልግሎት ትህብ። ኣብ ከተማ ከረን እትርከብ ቤት ትምህርቲ መባእታ ማእከላይን ካልኣይን ደረጃ ላሳለ፣ ብሃገራዊ መልቀቂ ፈተናታት ማእከላይን ካልኣይን ደረጃታት ዓመተ ትምህርቲ 2022 2023 ብሉጽ ውጽኢት ንዘመዝገቡ 83 ተምሃሮ ኣሸሊማ። እቶም 9 መጋቢት ኣብ ዝተኻየደ ስነ ስርዓት ንሽልማት ዝበቕዑ ተምሃሮ፣ ካብ 3 ክሳብ ምሉእ 4 ነጥቢ ዘምጽኡ 59 ኣባላት 35 ዙርያ ሃገራዊ ኣገልግሎት፣ ከምኡውን 90 ሚእታዊትን ልዕሊኡን ዘምጽኡ 24 ተምሃሮ ሻምናይ ክፍሊ እዮም። ኣብቲ ኣጋጣሚ ንኣብነታውያን መምህራን እውን መተባብዒ ሽልማት ተዓዲሉ። ርእሰ መምህር ናይታ ቤት ትምህርቲ መምህር ሃብቶም ሃይለ ብዘስምዖ ቃል፣ ከም ዝኣመሰለ ንብሉጻት ተምሃሮን ኣብነታውያን መምህራንን ዝግበር ምትብባዕ ጽልኡ ቀሊል ስለ ዘይኮነ፣ ኣብ መጻኦም ብዝተወደበ መልክዕ ከም ዝስርሓሉ ኣብሪሁ። ቤት ትምህርቲ መባእታ ማእከላይን ካልኣይን ደረጃ ላሳለ መበል 35 ዙርያ ሃገራዊ ኣገልግሎት ካብ ዘሳተፈቶም 66 ደቂ ኣንስትዮ ዝርከብዎም 132 ተምሃሮ፣ እቶም 113 ናይ ዲግርን ዲፕሎማን ውጽኢት ከም ዘመዝገቡ፣ 20 ማለት 15.1 ሚእታዊት ድማ ምሉእ ማለት 4 ነጥቢ ዘምጽኡ ምዃኖም ዝተረኽበ ሓበሬታ ነጺሩ። እዚ ከምዚ ኢሉ እንከሎ፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ዓንሰባ፣ ምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ከተማ ከረን ኣብ ዝወደቦ ጽምብል፣ ምሉእ 4 ነጥቢ ንዘምጽኣ ሸውዓተ ብሉጻት ደቂ ኣንስትዮ ኣባላት መበል 35 ዙርያ ሃገራዊ ኣገልግሎት ከም ዝሸለመ ወኪል ኤሪና ሓቢራ። ነበርቲ ምምሕዳር ከባቢ መቐርካ ንኡስ ዞባ ሎጎ ዓንሰባ፣ ምፍዋስ ማይ ኩዕታትን ካልእ ልምዓታዊ ስራሕን ዘተኮረ ማእቶታዊ ወፍራታት የካይዱ ኣለዉ። እቲ ዕላማ ነታ ክሰርሕዋ ወጢኖም ዘለዉ ዲጋ ዘድሊ ምድላዋት ንምጽፋፍ ከም ዝኾነ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ኣንጎሶም ኣስመላሽ፣ ምፍንቃልን ምስባርን እምኒ፣ ምእካብ ሑጻ፣ ምስራሕን ምጽጋንን ከትርታት፣ ከምኡውን ምጽጋን 6 ኪሎ ሜትር ናይ ሓመድ ጽርግያ ከም ዘጠቓልል ኣብሪሁ። ኣብቲ ኣብ ሰሙን ሰለስተ ግዜ ዝካየድ ዘሎ ስራሕ፣ ዕለታዊ ልዕሊ 300 ጉልበት ሰብ እናወፈረ ውጽኢታዊ ስራሕ ይዓመም ከም ዘሎ ድማ ገሊጹ። ሓላፊ ምክትታል ምምሕዳራት ከባብን ፕሮጀክታትን ኣቶ እያሱ ሃይለ ብወገኑ፣ ሕጽረት ዝስተ ማይ ሰብን ጥሪትን ንምቅላል ንዝተወስደ ተበግሶ ብምምጓስ፣ ብሓያል ወንን ድሌትን ክቕጽል ተላብዩ። ንዓድታት ዓዲ ወርሒ ሰብ፣ ደቂ ዳሽምን መቐርካን እትጥርንፍ ምምሕዳር ከባቢ መቐርካ፣ ሓንቲ ካብ 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ ኮይና፣ ካብ ኣስመራ ንሸነኽ ምዕራብ ኣስታት 34 ኪሎ ሜትር ርሒቓ ትርከብ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ኣሜሪካ ኣብ ዝሓለፈ ወርሒ ለካቲት ናህሪ ዋጋ ሃለኽቲ ብ3.2 ሚእታዊት ብምውሳኹ፣ ኣብ ማሕበረ ቁጠባዊ ንጥፈታት ህዝቢ ብቐሊል ዘይግመት ሃስያ ከም ዘውረደ ተሓቢሩ። ናህሪ ዋጋታት ሃለኽቲ ነገራት ካብ ዓቕሚ ማእከላይ መነባብሮ ዘለዎም ዝለዓለ ብምዃኑ፣ ማሕበረ ቁጠባዊ ኩነታት ሰፊሕ ክፋል ህዝቢ ኣሜሪካ ብኣሉታ ተጸልዩ ከም ዘሎ ተንተንቲ ቁጠባ ገሊጾም። ናህሪ ዋጋታት ንናይ ምዕዳግ ዓቕሚ እውን ጸሊዎ ብምህላዉ፣ ኣታዊታት ኢንዱስትሪታትን ትካላት ቀረብ ኣገልግሎታትን ከም ዝጎደለ ዝሓበሩ እቶም ተንተንቲ፣ ትካላት ክሳራታተን ንምሕዋይ ሰራሕተኛታት ናይ ምብራር ስጉምቲ ብምውሳደን መጠን ሽቕለት ኣልቦነት ዛይዶ ከም ዘሎ ኣረዲኦም። ኣብታ ሃገር ነዊሕ እዋን ቀጺሉ ዘሎ ቁጠባዊ ዝቕባበን ናህሪ ዋጋታትን ጽላት ኣባይቲ፣ ባንክን ካልእን ጸልይዎ ከም ዘሎ ተሓቢሩ። ቁጠባዊ ዝቕባበ ዘስዓቦ ሃስያ ንምንካይ ፈደራላዊ ግምጃ ኣሜሪካ ካብ ሚያዝያ 2022 ክሳብ ሓምለ 2023 ኣብ መጠን ወለድ 11 ግዜ ወሰኽ ክገብር ከም ተገደደ ዝዝከር እዩ። ናህሪ ዋጋ ሃለኽቲ መንግስቲ ኣሜሪካ ለበዳ ኮቪድ-19 ንምግታእ ወሲድዎ ዝነበረ ስጉምታት ድሕሪ ምልዓሉ፣ ቁጠባ እታ ሃገር ጽቡቕ ገስጋስ ከም ዘመዝገበ ክህቦ ንዝጸንሐ መግለጺታት ዝጻረር ምዃኑ እዩ ዝሕበር። ኣብ ወሽመጥ ቃዛ ብእስራኤል ዝካየድ ዘሎ ደብዳብ ብቡራኬ ኣሜሪካ ዝካየድ ዘሎ ኲናት ምዃኑ ወታደራውያን ክኢላታት ገሊጾም። እቲ ደብዳብ ብቐንዱ ኣሜሪካ ኣብ ዞባ ማእከላይ ምብራቕ ዘለዋ ጥሙሕ ንምውሓስ ይቕጽል ከም ዘሎ እዮም እቶም ክኢላታት ዝሕብሩ። ኣሜሪካ እቲ ደብዳብ ኣብ ወርሒ ጥቅምቲ 2023 ካብ ዝጅምር ንደሓር ጥራይ ልዕሊ 14 ቢልዮን ዶላር ወታደራዊ ደገፍ ናብ እስራኤል ምልኣኻ መርኣያ ናቱ ምዃኑ እቶም ክኢላታት ኣረዲኦም። ብዘይካዚ፣ እቲ ደብዳብ ደው ክብል ክቐርብ ንጸንሐ ኣህጉራዊ እማመታትን ጻውዒታትን ኣሜሪካ ናይ ቆፍ መሰል ተጠቒማ ብውሕዱ ሰለስተ ግዜ ከም ዝዓገተቶ ጸብጻባት ይሕብሩ። በቲ ገና ዝቕጽል ዘሎ ወታደራዊ ስርሒት ዝበዝሑ ቆልዑ ሰበይቲ ዝርከብዎም ልዕሊ 31,000 ፍልስጤማውያን ከም እተቐትሉ ጸብጻባት የረድኡ። ሰራሕተኛታት ኣገልግሎት መጓዓዝያ ባቡር ምድሪ ጀርመን ብ12 መጋቢት ንሻድሻይ ግዜ ስራሕ ናይ ምቁራጽ ኣድማ ኣካይዶም። እቶም ወሰኽ ደሞዝን ምሕያሽ ናይ ስራሕ ኩነታትን ዝሓቱ ዘለዉ ሰራሕተኛታት ጠለቦም እወታዊ ምላሽ ምስ ዘይረክብ ተወሳኺ ስጉምቲ ከም ዝወስዱ ይገልጹ ብምህላዎም ኣብ ልዕሊ ቁጠባ እታ ሃገር ዝፍጠር ጽልዋ ቀሊልካ ከም ዘይርአ ተሓቢሩ። ነቲ ኣድማ ዝወደቡ ማሕበራት ሰራሕተኛታት ኣብ መጻኢ ዝውሰድ ተመሳሳሊ ስጉምታት ተወሳኺ ጸቕጢ ዝፈጥር ከም ዝኾን ገሊጾም ብምህላዎም ኣብ መብዛሕትኡ ክፋል ሕብረተሰብ ጀርመን ዘስዕቦ ምስንኻላት ከይዛይድ ተሰጊኡ ኣሎ። ኣብ ጀርመን ወሰኽ ደሞዝን ዝተመሓየሸ ናይ ስራሕ ኩነታትን ዝጠልብ ሰለማዊ ሰልፍታትን ናይ ምቁራጽ ስራሕ ኣድማታትን ብተኸታታሊ ክካየድ ምጽንሑ ዝሕብሩ ጸብጻባት ኣብ ማሕበረ ቁጠባዊ ኩነታት ሃስያ ከም ዘስዓበ የረድኡ። ቁጠባ ጀርመን ድሕሪ ምውላዕ ኲናት ዩክሬን ብኸቢድ ብኣሉታ ካብ ዝተጸልወ ቁጠባታት ኤውሮጳ ከም ዝኾነ ይሕበር። ኣብ ኣሜሪካ ወልፊ ማሕበራዊ መራኸቢታትን ምሒር ተጠቃምነት ዘመናዊ ተንቀሳቓሲ ቴሌፎንን ኣብ ጥዕናን ኣእምራዊ ኩነታትን ቆልዑን ኮቴትን ዘስዕቦ ኣሉታዊ ጽልዋ ናብ ኣሰካፊ ደረጃ ከም ዝዓረገ ሓድሽ መጽናዕቲ ኣነጺሩ። ኣብቲ መጽናዕቲ ብገምጋም ሰለስተ ካብ ኣርባዕተ ቆልዑን ኮቴቲታትን ኣሜሪካ ካብ ተጠቃምነት ተንቀሳቓሲ ቴሌፎንን ማሕበራዊ መራኸቢታትን ክሕየቡ እንከለዉ ሓጎስን ሰላምን ከም ዝስምዖም ምግላጾም ተሓቢሩ። መጽናዕቲ ካብ ዝተገብረሎም ቆልዑን ኮተቲታትን እቶም 36 ሚእታዊት ክቱር ወልፊ ተጠቃምነት ተንቀሳቓሲ ቴሌፎንን ማሕበራዊ መራኸቢታትን ስለ ዘጥረዩ፣ ካብኡ ምስ ዝግለሉ ጭንቀት፣ ጽምዋን ቁጥዐን ዝኣመሰሉ ኣሉታዊ ባህርያት ከም ዘንጸባርቑ ተገሊጹ። በቲ መጽናዕቲ መሰረት፣ 38 ሚእታዊት ካብ ኮተቲታት ኣሜሪካ ዝበዝሐ ግዜኦም ኣብ ተጠቃምነት ተንቀሳቓሲ ቴሌፎንን ኣገልግሎት ማሕበራዊ መራኸቢታትን ከም ዘሕልፍዎ ተሓቢሩ። ዓርሞሽሽ ኩባንያታት ማሕበራዊ መራኸቢታት ኣሜሪካ ኣብ ገጻተን ንቆልዑን ኮተቲታትን ዕላማ ዝገበረ ኣወላፍን በራዝን ትሕዝቶ ብምዝውታረን ኣብ ዝበዝሓ ክፍላተ ሃገራት ኣሜሪካ ክሲ ተመስሪትለን ኣሎ። ኣብ ዝሓለፈ ክልተ ኣዋርሕ መጠን ናይ ወጻኢ ንግዲ ቻይና ምስ ተመሳሳሊ ኣዋርሕ ናይ ዝሓለፈ ዓመት ክነጻጸር እንከሎ ብ8.7 ሚእታዊት ከም ዝዓበየ ተሓቢሩ። መሰረት ጸብጻባት ሚኒስትሪ ንግዲ ቻይና መጠን ሰደድ ብልዕሊ 10 ሚእታዊት ከም ዝዓበየ፣ እዚ ድማ ኣብ ቁጠባዊ ግስጋስ እወታዊ ኣበርክቶ ይገብር ከም ዘሎ ተፈሊጡ። ብዘይካዚ ቁጽሪ ንግዳውያን መሻርኽቲ ህዝባዊት ሪፓብሊክ ቻይና ክብ ከም ዝበለ ኣብቲ ጸብጻብ ተጠቒሱ ኣሎ። ኣብ 2023 መጠን ቁጠባዊ ዕቤት ህዝባዊት ሪፓብሊክ ቻይና ምስ ናይ 2022 ክነጻጸር እንከሎ ብ2.2 ሚእታዊት ከም ዝዓበየ ይዝከር። እቲ ቁጠባዊ ዕቤት ኣብ 2022 ኣስታት 3 ሚእታዊት ዝነበረ፣ ኣብ ዝሓለፈ ዓመት 5.2 ሚእታዊት ከም ዝበጽሐ ኣብ እዋኑ ተሓቢሩ እዩ። እቲ ኣሃዝ ከምቲ ዝተወጠነ ምንባሩ ዝገለጸ መንግስቲ ህዝባዊት ሪፓብሊክ ቻይና፣ ኣብ 2024 ንምድንፍዑ ይሰርሕ ከም ዘሎ ኣረዲኡ። ህዝባዊት ሪፓብሊክ ቻይና ንሸውዓተ ተኸታተልቲ ዓመታት ዝዓበየ ንግዳዊ ምልውዋጥ ዘካየደት ተባሂላ ኣብ ቅድሚት ተሰሪዓ ከም ዘላ እዩ ዝጥቀስ። ዝኸበርኩም ተዓዘብቲ፣ ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ጋንታ ቅድድም ብሽክሌታ ኤርትራ ኣብ ግጥማት መላእ ኣፍሪቃ ትማሊ ድሙቕ ዓወት ኣመዝጊባ። ኣብ ንኡስ ዞባ ጎልጅ ስፖርታውን ባህላውን ቅነ ተምሃሮ ተኻይዱ። ኣብ ከተማ ከረን ብሉጻት ተማሃሮን ኣብነታውያን መምህራንን ተሸሊሞም። ኣብ ኣሜሪካ ኣብ ዝሓለፈ ወርሒ ለካቲት ናህሪ ዋጋ ሃለኽቲ ብ3.2 ሚእታዊት ከም ዝወሰኸ ተሓቢሩ። ኣብ ወሽመጥ ቃዛ ብእስራኤል ዝካየድ ዘሎ ደብዳብ ብቡራኬ ኣሜሪካ ዝካየድ ዘሎ ኲናት ምዃኑ ተገሊጹ። ሰራሕተኛታት ኣገልግሎት መጓዓዝያ ባቡር ምድሪ ጀርመን ሻድሻይ ግዜ ስራሕ ናይ ምቁራጽ ኣድማ ኣካይዶም። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና።